ሃሎ ጋይስ፣ ከመይ ቀኒኹም? ደሓን ዶ ቀኒኹም? ኣነ እግዚኣብሔር መስገን ጽቡቕ ኣለኹ። ንስኹም ከኣ ጽቡቕ ክትህልዉ ተስፋ ገብር። ሎማዓንቲ ካብ ካልእ ቪድዮ መጺእኩም ኣለኹ። ኢንጆይ ክትገብርዎ ተስፋ ገብር። ሓደሽቲ እንድሕር ኮንኩም ሳብስክራይብ ግበሩ። እቶም ኩሉ ግዜ ኮመንት፣ ላይክ፣ ሸር ትገብሩለይ ከኣ ብጣዕሚ እየ ደመስግነኩም፣ የቐንየለይ። ሎማዓንቲ ከኣኒ ታርጌት ከይደ ነይረ፣ ሓደ ሓደ ባዲ ኬር ኣምጺአ ማለት እዩ። ሃይጂን ቅድሚ ሕጂ መብዛሕትኡ ደርኣኹኽን እዩ ማለት እዩ። ሕጂ ከኣኒ ሓደ ሓደ ከኣ ተጠቂመሉ ዘይፈልጥ ከኣ ኣምጺአ ኣለኹ ማለት እዩ። ኢንጆይ ክትገብርኦ ተስፋ ገብር። ሕጂ ክጅምሮ እየ ማለት እዩ። መጀመርያ እዚኣ ናይ ገጽ መሕጸቢ ቅድሚ ሕጂ ደርኣኹኽን ማለት እዩ። እዚ ሎራሽ ፖዜ እዚ ሕጂ ብጣዕሚ ድፈትዎ እዩ። ፈጸጋ ክወጽኣኒ ከሎ እቲ ሓደ እቲ ደርኣኹኽን እቲ ኒትሮጂና ማለት እዩ። እዚ ከኣኒ ክልቲኡ እየ ድጥቀም። እንድሕር ፈጸጋ ደይወጽኣኒ በዚ ጥራይ ጥቀም ማለት እዩ። ብጣዕሚ ነዊሕ ግዜ ዘጽንሓካ እዚ። ሕጂ ከኣ እቲ ሓንቲ ክትውዳእ ስለ ዝቐረበት መዓት ደርኣኹኽን ማለት እዩ። ስጋብ ሕጂ እሱ ኣይተወደአን ነይሩ። እዚኣ ከኣኒ ሕጂ ልክዕ ከምኣ ገዚአ መጺአ ማለት እዩ። ስክሪንሻት እንድሕር ትገብራ ደሊኽን እንተ ደይትፈልጣ፣ እዚ ሎራሽ ፖዜ ጽቡቕ ማለት እዩ። ኦይሊ ቱ ኖርማል ስኪን ዝብል ቅብኣት እንድሕር ኣለዎ ገጽክን፣ ቅብኣት እንድሕር ዘይብሉ ንኹሉ ጠቅም ማለት እዩ። ካልእ ከኣኒ እዚ ናይ ኣፍ መሕጸቢ ከኣ እዚ ኩሉ ግዜ ደርእየክን ማለት እዩ። እዚ ብዙሕ ግዜ እየ ዝገዝኦ። እንደገና ምርር ዝበለ ስለ ዘይብሉ ከኣ ወላ ንቆልዑ ጽቡቕ እዩ። በዚ እንድሕር ተሓጺብካ፣ ብራሽ ምስ ገበርካ፣ በዚ እንድሕር ተሓጺብካ ሓዲርካ ንጽባሒቱ ወላ ሓንቲ ኣፍካ በቃ ብጣዕሚ፣ ብጣዕሚ እዩ። እዚ ካብቲ ካልእ ክስታይ እዚ ዝበለጸ እዩ። ቅድሚ ሕጂ ነጊረክን ነይረ። እዚ ከኣ ናይ ግድን እየ እንድሕር ወዲአ ድገዝኦ ማለት እዩ። እዚ ከኣ ገዚአ መጽየ። ካልእ ከኣኒ እዚ ኒትሮጂና እጥቀም ሜክኣፕ ዋይፕ። ኣነ ሜክኣፕ ወይ ዋይፕ እገብሮ እየ። መብዛሕትኡ ሰብ ኣይጥቀምን እዩ ክስታይ ሎሚ ብካልእ ክለንዘር ገይሩ እዩ ዘጽርዮ። ግን ኣነ እዚ ኒትሮጂና ዘይቲ ነገር ኣለዎ፣ ጽቡቕ ብጣዕሚ ስለ ዝፈትዎ እሱ ከኣ ገዚአ መጽየ ማለት እዩ። ካልእ ከኣኒ እዚ ሼቪንግ ክሬም ከኣኒ እዚ እየ ዝጥቀም ማለት እዩ። ሼቭ ክገብር ከለኹ ኩሉ እዚ ደርእየክን ዘለኹ ዋግኡ ዝሓሰረን ማለት ደሓን ዝኾነን ክስታይን ማለት እዩ። ብዙሕ ክቡር ዘይኮነን ብዙሕ ከኣ ዝጸበቐን እየ ደርእየክን። ኩሉ ግዜ ከርእየክን ከለኹ እንድሕር ትደልያ ኮንክን በቃ እዚታት ትጥቀማ ማለት እዩ። ስቕ ኢለ ኣይኮንኩን ከምቲ ዝበልኩን ኩሉ ግዜ ስቕ ኢለ ኣይኮንኩን መጺአ ኣርኢ ደብለክን፣ ዝበለጸ ነገር እየ ደርእየክን። እንደገና ዋግኡ ከኣ ጽቡቕ ማለት እዩ። እንድሕር ደሊኽን ሼቪንግ ክሬም እዚ ብጣዕሚ ጽቡቕ እዩ። እዚ EOS ማለት እዩ። እዚ ከኣ ካብኡ ገዚአ መጽየ። ናቱ ብራንድ ከኣ ቻፕስቲክ ማለት እዩ። እዚ ንቆልዑ ጽቡቕ እዩ። ኣብ ቦርሳ ማለት ሕጂ ብፍላይ ነዚ ዊንተር እዚ ቻፕስቲክ እዚ ናቱ ብራንድ እዩ። ሓደ ሓደ ግዜ ኣርባዕተ ገለ ብሓንሳብ መጺኡ ኣብ ናይ ቆልዓ ፓክፓክ ገለ ኣብ ቦርሶም ብፍላይ ነዚ ዊንተር ከንፈሮም ንቕጽ ከሎ ንቆልዑት እዚ ጽቡቕ እዩ ማለት እዩ። እስቲ ከኣ ገዚአ መጽየ። ካልእ ከኣ እዚ ቫዝሊን ኣደርኣኹኽን ማለት እዩ። ቁሩብ ወሲኹ እዚ ሕጂ ተሓሰረ እዩ ነይሩ። ጽቡቕ፣ ብጣዕሚ ጽቡቕ እዩ። ብፍላይ ሕጂ ነዚ ዊንተር፣ ዊንተር ክኸውን ከሎ ነብስኻ ቀጭቅጭ ደብለካ ክስታይ ምስ ኮነ መጀመርያ በዚ ጌርና ክስታይ ንገብሮ ማለት እዩ። እዚ ደርኣኹኽን ቅድሚ ሕጂ ኣርእየክን ነይረ እዚታት። እዚ ትሪሃት ጽቡቕ ብራንድ እዩ። ካልእ ከማን እጥቀም እየ ኣነ፣ ወላ ዶቭ እጥቀም እየ። እዚ ስክራብ ጌርክን ማለት እዩ። በዚ ስክራብ ንገብሮ፣ ደሓር ብዝኾነ ሳምና ነገር ንሕጸብ ማለት እዩ። እዚ ኸኣ፣ እዚ ዶክተር ብራነር ከኣ፣ እዚ ኸኣ፣ እዚ ግን ተጠቂመ ይፈልጥ እየ፣ ግን ጽቡቕ ክስታይ፣ ጽቡቕ ረቢ ስለ ዘለዎ፣ ሎማዓንቲ መጀመርያ ገዚአ እዮ ማለት እዩ። እታ ናይ ሃንድ፣ ናይ ኢድ መሕጸቢ መሓዛይ ኩሉ ግዜ ትሕጸባ ጥዕምቲ ጨኑ ናይ ኢድ መሕጸቢ ንእሽተይ ኣላ ከምዚኣ። ኢዳ ክትሕጸብ ኮላ ዋላ ኣብ ስራሕ ብኡ ጌራ ትሕጸብ። ጨንኡ ጥዑም እዩ። ሕጂ ዋግኡ ኸኣ ኣፎርደብል እዩ። እንድሕር ደሊኽን እዚ ዶክተር ብራነር ንነብስኻ መሕጸቢ ማለት እዩ። ጽቡቕ ገይሩ ኣጽርዩ ይደብለካ። ደሓር በዚ ምስ ፋሕፋሕናዮ በቲ ተሓጺብና እዚ ዝኾነ ባዲ ዋሽ ከኣ፣ እዚ ከኣኒ ባዲ ዋሽ ከኣ ብዙሕ ዓይነት ቅድሚ ሕጂ ርእየክን ነይረ ባዲ ዋሽ ከማን። እዚ ከኣኒ ትሪሃት ድየ ትሪሃት ናይዚ ትሪሃት ብራንድ እየ ርእየክን ነይረ መስለኒ። እዚ ትሪሃት ክስታይ በቃ እተን ከምዚ ክንረክብ ዘይንኽእል ከኣኒ ከመይ ጌርካ ከም ዝስራሕ ባዲ ስክራብ ሓደ መዓልቲ ክሰርሓልክን እየ። በብክስታይ ማለት እዩ ኣብ ዝጠዓመኒ። እዚ ከኣኒ እዚ ሜተድ ባዲ ድብል ከኣኒ ባዲ ዋሽ ከኣ እዚ ከኣ ጽቡቕ እዩ። ቅድሚ ሕጂ እቲ ሓደ እየ ርእየክን ነይረ እቲ ካልእ ብራንድ። እዚ ከኣኒ ብጣዕሚ ጥዑም እዩ ጨንኡ። ቀደም እጥቀመሉ ነይረ እየ። እዚ ከኣኒ ማለት እዩ። ኩሉ ግዜ ጥዑም ጥዑም ምጭናው ብጣዕሚ እየ ዝፈቱ። ኩላህና ጥዑም ጥዑም ምጭናው ጽቡቕ ማለት ደስ ዝብለካ። ኣነ እንድሕር ክስታይ ኮይኑ፣ እንድሕር ጽቡቕ ኮይኑ፣ በቃ ደጋጊመ ገዝኦ ማለት እዩ። ክስታይ ዝበልክዎ። ካልእ ከኣ እዚኣ ቅድሚ ሕጂ ርእየክን ነይረ። እዚ ሕጂ እዚ ክስታይ እዩ ማለት እዩ። እዚ ባዲ ግሎው ድብል እዚ ናይ ቫዝሊን ብራንድ እንድዩ። እዚ ሕጂ ኣነ እንታይ ዝጥቀመሉ፣ ኣብዚ ታተይ ገብሮ ጨና ክገብር ከለኹ ወይ ኣብዚ ኢደይ ገብሮ፣ ድሓር ኣብኡ ጨና ምስ ገበርካዮ እቲ ጨናኻ ሙሉእ መዓልቲ ኣብ ነብስኻ ውዕል ማለት እዩ። ዋግኡ ከዓ ብጣዕሚ ፅቡቕ እዩ። ስቕ ኢለ ክቡር ክስታይ ኣይገዝእን እየ ማለት ፅቡቕ ፅቡቕ ዝኾነ እዚ ዝጠቅም ፅቡቕ ፅቡቕ ዝኾነ እየ ዝገዝእ። እዚ ሕጂ ቅድሚ ሕጂ ርእየኪ ነይረ፣ ሕጂ ከዓ እዚ ገዚአ እየ መፅየ ማለት እዩ። ነዊሕ እዚ ከዓ ደፅንሓካ ብጣዕሚ ፅቡቕ እዩ። ካልእ ከዓ እዚ ገፀይ ከዓ ሓደ ሓደ ግዜ ሕርፍፍ ክብል ከሎ ከዓኒ እዚ ገፅካ መሕፀቢ ማለት እዩ። ቅድም እቲ ኤሌክትሪክ ጥቀም ነይረ፣ እቲ ናይ ገፅ መሕፀቢ ኤሌክትሪክ፣ ድሓር ግን ገዲፈዮ፣ ብዙሕ ክስታይ ኣይበልኮን ማለት እዩ። ኣይፈተኽዎን። ሕጂ ግን እዚ ግን እዚ ገዚአ መፅየ ማለት እዩ። ሕጂ ድሕሪ ገፅካ ሕርፍፍ ኢሉ በዚ ሳሙና ክትሓፅቦ ከለኻ በዚ ጌርካ ማለት እዩ። በዚ ጌርና ብኡ ጌርና ቁርብ ኣፀቢቕና ሃርሽ ከይገበርና ፍሕፍሕ ነብሎ፣ ድሓር ክስታይ ንገብር ማለት እዩ። ካልእ ዴዶራንት ኩሉ ግዜ ለክን እዚ እየ ዝጥቀም ኣነ። ዶቭ ብጣዕሚ 24 ሰዓት ድዩ 24 ኣወርስ ድብል ኣሎ። ኣይ ቲንክ እሱ ይመስለኒ 48፣ ኣክቹዋሊ 48። ቅድሚ ሕጂ ኣርእየክ ነይረ። እዚኦ ኩሉ ግዜ ዝጥቀም ዴዶራንት ቀይረ ኣይፈልጥን እየ። ቀደም ካልእ ጥቀም ነይረ፣ ድሓር ግን ኩሉ ግዜ ዝገዝኦ ማለት እዩ። እዚኣ ከዓ ብጣዕሚ ፅብቕቲ እያ። ካልእ ኦሎቬራ ጀል ከዓ ገዚአ መፅየ ንጨጉሪ ማስክ፣ ጨጉሪ ማስክ ክገብር እንድሕር ደልየ ገዛ በስ ተጠቂመ ማለት እዩ። ናይ ጨጉሪ ማስክ ከዓ ካልእ ግዜ ከዓኒ ኣብ ዝጠዓመኒ ሓደ ብሓደ ማለት እዩ ክንሰርሖ ኢና። ካልእ ከዓኒ እዚ ከዓ ናይ ጨጉሪ ዝኣቱ ንጓለይ ገዚአላ፣ ከምዚ ፅቡቅ ውፅእ ዝብል ስለ ዘይኮነ ልክዕ ከምኡ ማለት እዩ። ንዓይ ከዓ ገዚአ መፅየ ማለት እዩ። ካልእ ከዓ ማስቲካ ኣጋጣሚ ምስኡ ስለ ዝፀንሐ እዩ። ማስቲካ ከዓ እዚ ድፈቱ ማስቲካ ከርእየክን ዘይኮንኩን ግን እዚ ኣብኡ ስለ ዝፀንሐ ማለት እዩ። ሕጂ ኩሉ ግዜ ከምቲ ዝበልኩኽን እዚ ናይ ሎማዓንቲ እዚ እቲ ዝገዛእኽዎ ማለት እዩ። ኩሉ ግዜ ግን ከምቲ ዝበልኩኽን መጀመርያ ኣብ ሰሙን ክልተ ግዜ ገለ ናይ ግድን ፍሕፋሕ ማለት እዩ፣ በዚ ጌርና ማለት እዩ። ድሓር እቲ ሸቪንግ ክሬም ከዓ እንድሕር ሼቭ ክትገብራ ደሊኽን ከዓኒ እዚ ጌርካ ከዓኒ ናይ ወዳት መብዛሕትኡ ግዜ ናይ ኣሰብኡት ናይ ወዳት ዝጥቀሙሉ ናይ ጭሕሚ እዩ ፅቡቕ ማለት እዩ። ሼቭ እንድሕር ክትገብራ ደሊኽን ማለት እዩ። እሱ ጌርካ ሽዑኡ ድሓር እዚ ባዲ ዋሽ ምስ ገበርና ዋላ ሳምና ዶቭ ሳምና ከዓ ኩሉ ግዜ ድሕፀብ ማለት እዩ። መዓልታዊ ድሕፀበሉ ዶቭ ሳምና እዩ። እዚታት ከዓ ከምዚታት ከዓ ድሕር ፅቡቕ ክስታይ ክኸውን ደልየ ከዓ እሱታት ውስኸሉ ማለት እዩ። ድሓር ውፅእ ምስ በልና ኣፀቢቕና ከይነቐፅና ዘይቲ ንገብር ማለት እዩ። ዝኾነ ባዲ ኦይል ማለት እዩ። ዋላ ዝኾነ ኣብ ገዛና ዘሎ ኦይል፣ ዋላ ኣልመንድ ኦይል ክንጥቀም ንኽእል ኢና። እቲ ሆሆባ ኦይል ቅድሚ ሕጂ ንጨጉሪ ዝጥቀመሉ ንድረኣኹም ቫይታሚን ኢ ክንጥቀም ንኽእል ኢና። እሱ ጌርና ከዓኒ እዚ ማለት እዩ። ደሓር ሎሽን ንገብር። ሎሽን ምስ ገበርና ሎሽናት ሎሽን ኣይገዛእኹን፣ ምክንያቱ ብቐዳማይ ፅቡቕ እቲ ስለ ዝገዛእኹ ካብቲ ቪክቶሪያ ሴክሬትን ባዝ ኤንድ ባዲ ወርክስን መዓት ሎሽን እዩ ዘለኒ። ብሕሱር ፅቡቕ ስለ ዝረኸብኩ ነዚ ኩሉ ዊንተር ዝኸውን ኣለኒ ማለት እዩ። ደሓር እዚ ንገብር። ደሓር እዛ ቫዝሊን ትመስል ንእሽተይ ጌርካ ናይ ግድን ኣይኮነን እቲ ክቡር ጨናኻ ኩሉ ግዜ ክትገብሮ ትኽእል ኢኽን፣ ግን እዚ ጌርካ ሽዕኡ እዚታት ጌርካ ጠልቂዩ ከሎ ነብስኻ ማለት እዩ። እዚ ባዲ ስፕሬይ ምስ ገበርካሉ በቃ ሙሉእ መዓልቲ ፅቡቅ ክጨኑ ትውዕል ማለት እዩ። ናይ ሎማዓንቲ ቪድዮና እዚኣ ትመስል። ኢንጆይ ጌርክንኣ ክትኮና ተስፋ ገብር። ሳብስክራይብ ድሕር ደይገበርክን ሳብስክራይብ ግበራ። ብጣዕሚ እየ ዝፈትወኩም። የቐንየለይ። ኣብ ቀጻሊ ብካልእ ክሳብ ንራኸብ ከዓ ብሰላም የራኽበና።